ክዝክርኒ። ሰብ ደልየ ሰብ ተኣማኒ ኣይረኸብኩን እስክዳርኒ። ሰብ ኮይነ ሓሲበ ክነብር ተሓጒሰ። ኦ ህይወት እስከ ዘክርኒ። ሰብ ደልየ ዘክርኒ። ሰብ ደልየ ሰብ ተኣማኒ ኣይረኸብኩን እስክዳልኒ። ግርህነት ሕማቕ እዩ ሎምስ ተዓጊሰ። ክንዲ ዘይኮለስኩስ ኢደይ ካብ ተነኽሰ። ዓለመይ ወደይ ደሊኺ ሲሲሕኪ። ዓለመይ ወደይ ደሊኺ ሲሲሕኪ። ኦ ዓለም እስከ ማዕድኒ፣ ኦ ህይወት እስከ ዘክርኒ። ሰብ ደልየ ሰብ ተኣማኒ ኣይረኸብኩን እስክዳልኒ። ግሬት፣ ግሬት፣ ግሬት። ካልኢት ከዓ ወስኸና፣ ወስኸና ወዲ ዓሊ ፕሊዝ። ደርፍታትካ። ባይ ዘ ወይ፣ ዝኸበርኩም ሽኮሪናታት፣ ሕጂ ሓፍትኹም ሳባ ኪዳነ ኣብዛ ቻነለይ ንሬድዮ ዓሰብ ካብ ፓሪስ፣ ነቶም ትፈልጥዋ ትፈልጥዋ ኢኹም። እዚኡ ወሃሃዲኣ፣ ኣቕራቢኣ፣ ገሊኣ ወዲ ዓሊ ይበሃል። ወዲ ዓሊ፣ እስከ ሰዒድ ዓሊ፣ ወዲ ዓሊ። ገለ ባብለና ስኻን ክታርከን። እንታይ እሞ ክብል እየ፣ ማለት ብዙሕ ዝናፍቕ ሃገረይን ህዝበይን ኩሎም ዝዓበኹሉ ቦታታት ኩሉ ናፍቆት ብጣዕሚ ዓሚቕ ዝኾነ ናፍቆት ኣለኒ። ሕጅስ እዚ ህዝቢ እዚ እንታይ ዝኸውን ዘሎ ኢለ፣ ሕጂ እቲ ስነ ጥበብ ድማ ዓቢ ተራ ስለ ዝፃወት፣ ስለ ዝፃወት ድማ እዚ ብኸምኡ ሬድዮ ዓሰብ፣ ሬድዮ ዓሰብ ትበሃል መዘናግዕን ካልእን መሃሪ ዝኾነ ንኹሉ ማለት እዩ። መደባት ነይሩካ ኣለካ እውን። ክንደይ ገይራ ሬድዮ ዓሰብ? ገለ 10 ዓመት ገለ ገይራ ኣላ። ቅድሚኡ እውን ብካሊእ ክስታያት እውን ካብ 2000 ኣትሒዙ ማለት እዩ ኣብ ኣዝማሪኖ እውን ዝፅሕፍ ዝነበርኩ እየ። ማለት ኣብ ኣዝማሪኖ ማለት እዩ፣ መንግስተ ሰማያት የዋርሶ ሓውና ተስፋልደት መሓረና፣ ምሽ? ያ፣ ተስፋልደት መሓረና። ዓሚ ዓሪፉ። ብጣዕሚ ኢና ሓዚንና። ንምንታይ፣ ኣብ ንኡስ ዕድመ እዩ ብዙሕ ያ፣ ስለዚ ኣብ ሬድዮ ዓሰብ ኣበርክቶ ነይርዎ ማለት ድዩ? ማለት ኣነ ከም ሬድዮ ዓሰብ ድሓር እየ ሓሲበያ እዚኣ። ግንሲ ኣብ ናቱ ጥራሕ ከይኮነሲ ዋላ ኣብ ናይ ዓወት ትበሃል እውን ናይ ያ፣ ያ። ሒዘካ ሕጂ እሳዋ ዓንተ እውን ነዕሊልና ነርና ዲና ሕጂ። ኣብ ኤርትራ ዝርከቡ ዝነበሩ እውን ኣብ 2000 ማለት እዩ ኣትሒዙ ብፓልቶክ ገለ ኣብኡ ጀሚርካ። ኣብኡ ብዙሕ ርክባት ነይሩና እዩ። ኦኬ። ሕጂ ወዲ ዓሰበይ፣ ሶሪ ከቋርፀካ። ዓሰብ እንታይ እዩ ተዘክሮኻ? ኣብ ዓሰብ ዓቢኻ ዲኻ? ምክንያቱ ኣብ ፓሪስ ኮንካ ሬድዮ ዓሰብ ክትብልሲ፣ እስኻ ብዙሕ ቦታታት ኢኻ ትፈልጥ፣ ኣስመራ፣ ስዑዲታት፣ ዩሮፕ። ኣስመራ ሲ ዝገርመኩም፣ ካብ ሕጂ ናብታ ሬድዮ ዓሰብ ናይ መወዳእታ ወዲ 4 ዓመት ከለኹ እየ ርኢኻያ? በቃ ተመሊስና፣ ብድሕሪኡ ኣይተመለስኩን። ግን ኣስመራ እየ ተወሊደ፣ ኣነ ፓራዲዞ እየ ተወሊደ። ኣነን በኽቲ ሓፍተይን ኣብ ኣስመራ ኢና ተወሊድና። ኣብ እንዳ ዓባየይ ኣብ ፓራዲዞ ኢና ተወሊድና። ኣብ ገዛ ኢና ተወሊድና። ኣነን በፍቲ ሓፍተይን። በፍቲ ሓፍተይ ጓል 2 ዓመት ከላ ብደቂ ምሕማም ከሎ ስቕልካ ናይ ሕክምና ገለ ማለት ንእሽተይ ከላ ሞይታ። ስእልታት እውን ኣሎ። ሕጂስ ንመሳሰል ኢና ነርና ምስኣ። እዋ፣ ሕጂ ናብ ዓሰብ ክወስደካ። ዓሰብ ክንደይ ጌርካ? ሕጂ ዓሰብ ሲ ንዓይ በቃ ከም ዝተወለድኩላ ማለት እዩ። ኣነስ ክንደይ ዓሰብ ተወሊደ እየ ዝብል። እስከ ብዛዕባ ዓሰብ ቁሩብ ኣለና ማለት ኣነ ናብ ዓሰብ ክወስደካ እየ። ፍቕሪ ናይ ባሕሪ ኣለኒ ኣነ። ናይ ብሓቂ እቲ ገማግም ባሕሪ ዋላ እቲ ሙቐቱን ዋላ እቲ ዘቃፅል ሓያል ዝኾነ ፀሓይ ኣብ ሃሩር ከሎ ከማንሲ ብፍፁም ኣነ እፈትዎ እየ። ኣብ ዝኾነ ሰዓት ማለት ድሕሪ ምሳሕሲ ኩሉ ሰብ ስጋዕ እታ ፀሓይ ቁሩብ ርግእ ትብል ገለ መለ እቲ ሙቐት ዝሃድእ ገለ መለ ሰብ ገዝኡ ኣትዩ ተመሲሑ ድቅስ። ኣነ ግን ፍሉይ ፍቕሪ ባሕሪ ነይርካ ማለት እዩ። ዋው፣ ዝገርም። ኣብ ዝኾነ ኣበይ ቦታ ነይሩ ገዛውትኹም ዓሰብ? ዓሰብ ርሑቕ ኣይኮነን ካብ ዓሰብ ከቢር። መጀመርታ ኣብ ዓሰብ ከቢር ነርና። ብድሕሪኡ እቲ ገዛውትና ኣፈራሪሶም ኣቦይ ብዘይ ብጣዕሚ ክስታይ እዩ ነይሩ፣ ፍሉጥ እዩ ነይሩ ብኡ። ዓሊ ባርቤር እዮም ዝብሎ ነይሮም፣ ካብ ባፅዕ ኣትሒዙ ማለት እዩ። ኣቦይን ኣደይን ኣብ ባፅዕ እዮም ተመርዕዮም። ዓባይ ሓፍተይ እውን ኣብኡ እያ ተወሊዳ፣ ዓቢ ሓወይ ኣብኡ ተወሊዱ። ብድሕሪኡ ግን ክልተ ኣሕዋተይ ግን ኣብ ዓሰብ እዮም ተወሊዶም። ንሳ ከማን ዛህራ ምንኣሰይ ዝነበረት፣ ምንኣስ ምንኣሰይ ድማ ኢብራሂም ኣብ ዓሰብ እዮም ተወሊዶም። ሕጂ ናብ ዓሰብ ክወስደካ፣ ምስ ዓሰብ ኣላልየና እስከ ብዙሓት። እወ፣ እንታይ ክብለኪ ደልየ መስለኪ፣ ኣብቲ ግዜ እቲ ዝነበረ ብዙሕ ኣይኮነን ንዓሰብ ኣብ ግዜ ሃይለ ስላሴ ኣብቲ ስርዓት ናይ ኢትዮጵያ። ሕጂ ኣብኡ ከለኹ ሲ ሃይለ ስላሴ ኣብ ዝመፀሉ እዋን ማለት እዩ፣ ብዓሰብ ሲ ዝኾነ ስእሊ ኣብ ጋዜጣ ኣውፂኦማ ነይሮም። ኣብኣ ድማ ኣለኹ። ሕጂ ሰራሕተኛና ሒዛትኒ ትኸይድ ማለት እዩ፣ ናይ ገዛና ሞግዚት ማለት እዩ። ኣብቲ ግዜ እቲ ኣደይ ኩሉ እቲ ድኳንና፣ እቲ ቤት ምግብን፣ ኣቦይ ድማ ኣብቲ ናይ ባርቤርን ገለን፣ ሰለስተ ትካላት ኣለዎ። ኣብኡ እንዳነጠፉ እንዳሰርሑ ከለዉ ማለት እዩ። ኣዝማድና እውን ነይረን፣ ገለ ዝመፃ ሓትነታተይ ገለ ክሕግዝኣ ነደይ ዝመፃ ነይረን እየን። ኣብቲ እዋን እቲ ሃይለ ስላሴ ኣብ ዓሰብ ምስ መፀ ሲ፣ ሕጂ ንዓይ ርእዩኒ ሲ፣ ሕጂ ሲ እታ ኣምሓሪት እያ ነይራ፣ እታ ኢትዮጵያዊት እያ ነይራ፣ እታ ሞግዚት። ሕጂስ ሽፋሉ ዝገጠመ ሲ ዕልዋ መንግስቲ ናይ ኢትዮጵያ ክገብር እዩ ዝብል ጠንቋሊ ነጊርዎ ኣሎ ንሃይለ ስላሴ ዝበሃል፣ ከምኡ ዝዝርጋሕ ነይሩ እንድዩ ወረ። ሕጂስ ኣይወስዶን እዩ እዚ ሽፋሉ ጣባቂ ገለ መለ ዓይነት ክስታያት ነይሩ። ግን ኣብ ስእልስ ኣላ። ገርም እዩ። ኣበይ ቦታ ነይሩ? ኣበይ ቦታ ነይሩ? ኢደይ ድዩ ዝስዕመኒ ነይሩ ወላ እንታይ ኣይፈልጥን። ኣበይ ቦታ ነይሩ? ኣነ ድማ ህልም ዝበሉ ኤርትራውያን ኢትዮጵያ ይደልዩ፣ ገለ ይደልዩ፣ ኣቦይ ኣምሓርኛ ይዛረብ ኣይደልዩ እዩ ክዛረብ ከማን ይፈታትን ገለ በለ። ሕጂ እዚ ኣብ ማእኸል ጎዳና ናይ ዓሰብ፣ ዓሰብ ከቢር ማለት እዩ፣ ጥቓ እቲ ቤት ፍርዲ ዘሎ ስእሊ ኣላ። እንታይ ከም ገለ ኢለ ክረኽባ ክፍትን፣ ግን ኣሎ ስእልታት ካሊእ እውን ኣሎ። ቅድሚኡ ምስ ሃይለ ስላሴ ቅድሚ ምምፅኡ ናይ ኣቦይ ኣብ ግዜ ጥልያን ዝነበረን ገለን ስለ ዘሎ፣ ንሱን ወዲ ከምዝን ንታሪክ እውን ዝተሰነደ ክኸውን መታን ክነቕርበልኩም ኢና ኣብ መጻኢ። እዚ ካሊእ ኣርእስቲ እዩ። ሕጂ ግን ናተይ ናይ ዓሰብ ተመክሮታተይ እቲ ክሳብ 15 ዕድመይ ከይገበርኩ ማለት እዩ። ወዲ 14 ዓመት ከለኹ ካብ ዓሰብ ወፅየ ንኣዲስ ኣበባ ከይደ። ድሕሪኡ ተዘክሮታትካ እስከ ብዛዕባ ዓሰብ። ሕራይ። እንታይ ኣሎ፣ ናይ ዓሰብ እንታይ መሲልኩም? መብዛሕቶም ኣብኡ ዝቕመጡ፣ እንቶም ዓፋር ኣብ ዓሰብ ሰቒር እኳ ወላ ሓደ ኣምሓራይ ወላ ገለ ናይ እንዳ ፖሊስ ኣሎ። ኣብ ጥቕኡ ከማን እንዳ ኣዝማተይ ነይሩ ማለትካ ድዩ? ብጣዕሚ ቅድሚ ነዊሕ ዓመታት ኢና ንዛረብ ነርና ዘለና። ዝኾነ ብጣዕሚ ቅርስታት ኣለዉ። ናይ ሕሉፍ ታሪክ ዘለዎ እቲ መናድቕ ኩሉ ብእምንን ጻዕዳ ክስታይን ዝተለኽየ ኮይኑ፣ ኣብ ግዜ ቁሪ ይኹን ኣብዚ ግዜ ክስታይ እውን ምስቲ ክላይሜት ወይ ከዓ እቲ ናይ ኣየር ጠባያት ናይ ባሕሪ ምስኡ ዝኸይድ ገይሮም እዮም ሰሪሖሞ እሞ ካብ ጥንቲ እዩ ድማ እዚ። ሕጂ እንታይ ኣለዎም ዓፈር ትፈልጥዎ ዘለኩም ናቶም ናይ ባዕሎም መራኽብ ክሳብ ውቅያኖስ ስጋዕ ህንዲ ክሳብ ደልይዎ ቦታታት ዝኸድሉ መራኽብ ባዕሎም ብዕንጨትን ክስታይ ገይሮም ዝሰርሕወን መራኽባት ኣለዉ። ንኣብነት ናይ ዓፋር። ናይ ዓፋር ማለት እዩ። ክሳብ 200 ኣባጊዕ ፅዒነን ዝኸዳ ብዕንጨቲ ዝተሰርሓ ኣብ ቀደም ጀሚሮም እዮም። ኩሉ ኣብዚ ማእኸላይ ምብራቕ ማለት ስዑድያ፣ የመን፣ የመን ዓዶም እዩ በቃ። ክሳብ ኣብኡሲ ከም ደቂ ዓዲ እዮም ዝረኣዩ፣ ወላ ሓንቲ ይብልዎም እዮም። ብጣዕሚ ንምንታይ እቲ ናይ ንግድን ርክባቶም፣ እቲ ኩሉ ጠባያቶም፣ እቲ ባህርያቶምን ብጣዕሚ ሃብታም ዝኾነ ባህሊ ዘለዎም ህዝቢ ብሄር እዮም ዓፈር። ብጣዕሚ ንምንታይ ተቐበልትን ንምንታይ ዝተፈላለዩ ንምንታይ ባሕሪ ማለት እኳ ምስ ዓለም ዘራኽብ ስለ ዝኾነ ኣብ ወደባት ዝዓበየ ሲ ምስ ኩሉ ዓለም እዩ ዝራኸብ። ካብ ኩሉ ኣህጉራት ዝመፁ ዝተፈላለዩ ህዝብታት ካብ ቻይና ዶ ካብ ኣስያ ዶ ካብ ኣሜሪካ ዶ ካብ ኩሉ ዝመፁ በቃ ኮታ ኩሉ ኣብኡ ዘዕርፍሉ ቦታ እዩ፣ ዘዕርፍሉ ቦታ እዩ ነይሩ። እቲ ህዝቢ ድማ ኣብኡ ዘሎ ገምገም ባሕሪ ናይ ዓፈር ብፅቡቕ ክሳይ ማለት ይቕበሎም ነይሩ። እዚ ዓይነት ባህሊ ኣብኡ ብኸምኡ ኢና ዓቢና። ሕጂ እዚ ትብለኒ ዘለኻ ሓፈሻዊ ፍልጠት ትንታኔ እንድዩ። ኣነ ሕጂ እውን ክመልሰካ ዝደሊ ዝያዳ ከተኩረሉ ዝደሊ ወዲ ዓሰብ ሓወይ፣ እንታይ ተዘክሮኻ ኣብ ዓሰብ ክብለካ ከለኹ እስከ ፍሉይ ነገር ንኣብነት እስከ ብዛዕባ ዓሰብ እስከ ኣዙረና። ነተን ኣዴታት ዓፋር ክዝክር ደሊ ኣነ። ሕራይ፣ ሕራይ። ኣዴታት ዓፋር ዘክረልና። ምስ ኣቦይ ክበኣስ ከለኹ ገለ ምሻሎ ካብ ገዛ ሃድም እሞ ገለ 10 ሰሙን ዶ ወላ 2 ሰሙን ምስቶም መማህርተ ናይ ቁርኣን ዝነበሩ ኣብ ዓሰብ ኣብ መስጊድ ማለት እዩ፣ ናብኦም እየ ዝኸይድ። በቃ ኣብኡ እየ ዝዓቕብ። ነቦይ በቃ ግደፈኒ፣ ኣነ ከም ድላይ ግደፈኒ፣ ኣነ ኣይደልን እየ እዚ ትብለኒ ዘለኻ ኢልካሲ ሽዑ ናብቶም ነተን ኣንስቲ ዓፋር፣ ነተን ኣንስቲ ዓፋር ንገረኒ። እንታይ መሲሉኪ? እቲ መበገሲ ክነግረኪ። ኣነ ቅጭ ኣምፂኡለይ 6 ዓመት ሙሉእ ቁርኣን ክመሃር ተኸኻቢልኒ በቃ። ሕጂ ኣነ ዓረብኛ ስለ ዝተማሃርኩ ሲ ገለ ኣነ ኣይደልን እየ። እዚ ኮነን ድሌተይ ኣነ። ኣነ ሼኽ ወላ ኢማም ክኸውን ኣይደልን እየ። ስለዚ ግደፈኒ ኢለ። እንታይ ብኪረ ሓደ መዓልቲ ካብ ቁርኣን በቃ እቲ ዋላ ብቦክስ እዩ ዝሃርመኒ። እዚኣ ድማ ጸልኣ ነይረ። እዚኣ እታ ሓንቲ ምስ ኣቦይ ተባእሰኒ ነበረት። ኣነሲ ኣቦይ እንተዝነብረኒ ንእሽተይ ከሎ ኣቦይሲ ሕሳስ ልደት እዩ ዝበሃል ንእሽተይ ስለ ዝነበረሲ ዕድል ኣይረኸበን። እወ፣ ሕጂ ተረዲእኒ። ናይተን ኣንስቲ ዓፋር ኢልካ ስለ ዝጀመርካ ኢና ክመልሰካ ደልየ። ናብአን ንምንታይ ድየ ዝኸይድ ዘለኹ? ማለት ካብ ገዛና ዝሃድመሉ ዘለኹ ነገር እንታይ እዩ? ወዲ 10 ዓመት ገለ ኮንካ ከመይ ጌርካ ኢኻ ገዛኻ ገዲፍካ ትኸይድ? ወሽዑ እተን ኣንስቲ ዓፋር እንታይ ይገብራልካ ነይረን? እቲ በቃ ከመደ ከመደ እተን ኣንስቲ ዓፋር ማህፀነን ዝወፃኹ በቃ ከም ወደን በቃ ኩሉ ፍቕርን መግብን ገለን ብጣዕሚ ከመይ ከምኡ ዓይነት ምንክብኻብሲ ካብ ኣደይ ዘይረኸብኮስ ካብአን ረኽቦ። ካብ ኣንስቲ ዓፋር ብምንታይ ቋንቋ ትዘራረቡ ነይርኩም? ብኣዴታት ዓፋር። ሰምዐ ኣነ። ትሰምዕ ኢኻ? እንታይ ትዝክር ከም ቃላት? እሰን ብዓፋር እየን ዝዛረበኒ ግን ኣጥፊእካዮ ዶ ሕጂ? ኣይኮነን። ቁሩብ ማለት ብዙሕ ስለ ዘይጥቀመሉ እዚ ቋንቋ እዚ ቁሩብ ክስታይ ክኸብደኒ እዩ ክስታይ ክብል፣ ግን ምስኦም ክዛረብ ምስ ጀመርኩ ግን እቲ ኣብ ውሽጠይ ዝዓበኹሉ ናይ ህፃንነተይ እዋን ይመፀኒ እሞ እዝክሮ። ሕጂ እስከ ገለ ቃላት እንታይ ትዝክር? እንታይ ትዝክር ቃላት ናይ ዓረብ? ኣኒና እዩ። ኣኒና እንታይ ማለት እዩ? ያ ዓሲና እዩ። ኣሃ። ያ ዓሲና እዩ ድማ እንታይ እሞ ክብለኪ፣ ሽኮረይ መዓረይ ገለ ከምኡታት ዓይነት ምሽ ኣለኪ። ይዓሲና ክትብለካ ከላ ኣደሲ ማለት ይዓሲና ዓይኒ ከምዚ ከምኡታት ምሻለኪ ናይ ኣደ ሕንቃቐ ገለመለ ኩሉ እዚ ዘለዎ ዝሓዘለ እዩ። ስለዚ ብሓደ ቃል ጥራሕ ክትትርጉሞ ትኽእል ኢና። ካልእ ከ ብዘይካ ያዕሲናይ ከ እንታይ ትፈልጥ ካልእ ናይ ዓፋር? ኣኒናይ፣ ነገያ፣ መሓፈዳ፣ ኣወያ፣ ኣንከል ገረቶ፣ ኣበይ ትኸይድ? ኣኑ፣ ኣወያ፣ ገረዮ፣ ኣወያ፣ ዓፈር ኣፈር ሒኖ። እዚኣስ ዓፈር ኣፈር ሒና ትጥዕም። ዓፈር ኣፈር ሒኖ እንታይ ማለት እዩ? እዚኣ ድማ ደርፊ ነይራ ናይ ሓንቲ። ካብ ብሕጂ ዓፈር ክንብል ኢና። ኦኬ። ዓፈር ክንዛረብ ኢና። እዚኣ ትብል ኣላ። እዚኣ ድማ ኣብቲ እዋን እቲ ምስቲ ናይ ትሪያንግል ዓፋር ዝበሃል እዮም ወጊኖም እሞ ኣብቲ ግዜ እቲ ንሻዕብያ ይፈልጥዋ እዮም። ሻዕብያ ትበሃል ኣይነበረትን ኣብ ዓሰብ። ህዝባዊ ግንባር ዝበሃል ኣይነበረን። ህዝባዊ ሓይልታት ጀብሃ እያ ነይራ ኣብኡ። ሕጂ ንሶም ብጀካ ናይ ጀብሃ ካልእ ኣይፈልጡን እዮም። ነይሮም። እወ። ሕጂ እቲ መሓመድ ያሲን ዝበሃል ምስ ረመዳን መሓመድ ኑር፣ ስኢለ ኣይኮንኩን ዘቕርቦ ዘለኹ። ረመዳን መሓመድ ኑር ሕጂ ካብ ዩኒቨርሲቲ ናይ ኣልኣዝሃር ናይ ብሃይለ ስላሴ ዝረኣኹም ገለ መለ ዝሰልጠኑ ገለ እዩ ነይሩ። ረመዳን መሓመድ ኑር ዋና ጸሓፊ ናይ ህዝባዊ ግንባር ማለት እዩ። ዝኾነ ዳሕራይ። ምስኡ ዝነበረ ኣብኡ ተላኢኹ ዝነበረ መሓመድ ያሲን ኣብ ዓሰብ እዩ ዘሎ። ዑስማን ደንደን እውን ናይ ጀብሃ ናይ ህዝባዊ ሓይልታት ሓደ ዝኾነ እሱ እውን ከይተረፈስ ራሻ ዶ ደንግዮ? ደንግዮ። ያ። Just, hello. Sorry, sorry, Racha. Just give me 30 minutes or 40 minutes. ከምዚ I told you that I will be at 9 o'clock nearly. ያ። ያ፣ ይገርመኩም እዩ፣ ወዲ ዓሰብ ብዙሕ ቋንቋታት እዩ ዝመልኽ። ከባቢ ሸውዓተ፣ ሻውዓይቲ እዛ ዓፋር ፍሬንች ከም ቋንቋ ዲ እዮም ዝዛረቦ። I'll be there about 9:30. Sorry, sir. Sorry, sir. He is in interview. He's shy to tell you. Okay. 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 Take it easy, man. ያ። ሕጂ ነዛ ዝቐጻዕካና ንሕና ካብ ብሙዚቃ ክንቀጽዓካ ኢና። ሕጂ go ahead፣ ሙዚቃ ጻወተና ፕሊስ። ወዓለም ደይኮነት ካልእ። ሓንቲ ወይ ጽቡቕቲ ሙዚቃ ስሚዕካኒ ነርካ። ያ፣ ፕሊስ። ግን ንቐጽሎ ባ እዚኣ። እወ፣ እወ። እወ፣ ሕራይ በል፣ ቀጽል። ምኽንያቱ ኣብኡ ኣንጠልጢልና ኢና ተሪፍና ሕራይ፣ ዘለና። ሕራይ። ደው ኣቢልክያ? እወ፣ እወ። ሕራይ በቃ ቀጽል በሊ። ሕጂ ኣብ ምንታይ በጺሕና ኣለና? ኣብቲ ናይ ዓፋርን ስነተይን ኣብኡ ዝነበርና ናይቲ ረመዳን መሓመድ ኑር ኢልካ ዝጀመርካያ ዛንታ ነይራ። እወ፣ እዚኣ ኣገዳሲት እያ። ኮንቲኒው። ሕጂ መሓመድ ያሲን ኣመሓደሪ ናይ ዓሰብ ኮይኑ ነዊሕ እዋን ዘገልገለ እዩ። ግን ኣብቲ ኤርትራውነቱ ምስ ጀብሃ ስሩዕ ስለ ዝነበረ ከወግድዎ ግን ኣይክእሉን እዮም። ኣብቲ እዋን እቲ እቲ ህዝቢ ዓፋር ንናጽነት ናይ ኤርትራ ደገፉ ገሊጹ እዩ። ናይ ዳንካልያ ማለት እዩ። ግደፎ እቶም ካልኦት ዘለዉ። በዓል እንዳ ሽሒም ኣለዉ፣ በዓል እንዳ ደርደር ኣለዉ፣ ገለ ኣለዉ፣ እንዳ ራጌ ድማ ዝበሃል ኣሎ፣ ዓሰብ ማለት እዩ። እቲ ግዜ እቲ ናይ መካዕካዕ ናይ ጨው ፋብሪካ ዘለዎን ናይ ህንፃታትን ኣብ ኣስመራ ሓንቲ ካብቶም ሳሆ ትውለድ ሰበይቲ እውን ነይራ እያ። መን ሽማ? ዝኾነ ኮይኑ ደቅታቱ መማህርተይ ዝነበሩን ደቆም ማለት እዩ፣ ኣዋልዶም ኣወዳቶም ደቂ ራጌ ምስኦም ኢና ዓቢና ማለት እዩ። እዚኦም ኩሎም ሕጂ ካብቶም ኣለዉ ዝበሃሉ ኣብ ዓሰብ ዘለዋ ሃባትምን ምሁራትን ክንደይ ክስታይ ሕጂ ዝነበሩ ዲኻ ትብል ዘለኻ ዋላ ሕጂ ሓደ እቲ ኣብቲ ግዜ እቲ ኣነ ዝዓበኹሉ ማለት እዩ። ሕጂ ራጌ ሓደ ካብቶም ሃነፅቲ እቲ ዘወፈየ ናይ ዓሰብ ብርሃን ትበሃል ቤት ትምህርቲ፣ ናይ መባእታዊ ቤት ትምህርቲ ክሳብ ሻድሻይ ክፍሊ፣ ካብ ሓደ ክሳብ ሻድሻይ ዘላ ኣብ ዓሰብ ሰጊር፣ ንሳን እታ ሓንቲ ድማ ናይ ዓፈር ሓዳሪ ቤት ትምህርቲ ትበሃል ኣብኡ ዝነበረ ብጣዕሚ ቀደም እያ እሳ፣ ግዜ ጥልያን ተሰርሐት እያ። ኣብኡ ድማ ዓፈር፣ መብዛሕቶም ዓፈር እዮም ኣብኡ ዘለዉ። ኣብኡ ዘኽታማት ዝኾኑ ዶ ገለመለ ኣብኡ ዝምገቡሉን ዝድቅሱሉን ዝመሃሩሉን ቦታ ነይሩ እዩ። ሕጂ እዛ ናይ ራጌ ግን ሞደርን ስኩል ናይ ቀዳማይ መባእታዊ ቤት ትምህርቲ ሓደ ካብቶም ዘወፈዩ ነታ ትምህርቲ ክትህነፅ ዝገበሩ ጅግና ሰብኣይ ነይሩ። ኣብ ግዜ ደርጊ ተኣሲሩ 200 ኣባጊዕ ናብ ንተጋደልቲ ክውፊ ኢሉ ክኸዳ ከሎ ተታሒዘን ዶ ገለመለ እሱ እዩ ይኸውን ገለ ኢሎም ብኸምኡ ተታሒዙ ክሳብ ግዜ ናፅነት፣ ኣብ ግዜ ናፅነት ገለ ተፈቲሑ። ደሓር ግን ዓዊሩ ብሰንኪ ኣብ ፀልማት ገለ ዝኾነ ብዙሕ ከፊሉ ማለት እዩ፣ ምሽክናይ። ብዙሕ ከፊሉ። ሕጂ ሓዶም ዝገርመኩም ደቅታቱ ተበታቲኖም፣ ሓንቲ ብስዊስ ኣላ፣ እቲ ሓደ ድማ ኣብ ስዊድን ኣሎ። ሕጂ ርክብ ኣለኩም ዶ ምስቶም ናይ ዓፋር? ንሓፍተያ ኢላትኒ፣ ጓል ራጌ እኮ ኣብዚኣ ዘላ ኣብ ስዊስ ኣላ ኢላትኒ። ገለ ክንደይ ዓመት ትገብር፣ 2010 ዓመት ትገብር ገለ። ምስኣ ርክብ የብለይን። ብዙሓት እየን ነይረን። ኣስያ ኣብ ጅቡቲ ከይዳ ተሰዊኣ ድያ ገለ። መርየም ተዓባይ፣ እወ፣ ተዓባይ። ንሳ ምስ ሓደ ወታደር ትኸይድ ኣላ ተባሂሉ፣ ኣብቲ ግዜ እቲ ብዙሕ ፀገማት ነይሩ። ብዝኾነ ሕጂ ናይ ሬድዮ ክኣቱ ኣይኮንኩን። ሕጂ ሲ ኣብቲ እዋን እቲ ሲ ብጣዕሚ ከመይ ነይሩ እቲ ርክብ? እንታይ ኢና ተባሂልና ምስለካ ክንዕሎ? እቲ ኣነ ሕጂ ንኣብነት ዓሰብ ኣይፈልጣን እየ። ኦኬ፣ ዓሰብ ጀስት ዕድል ኣይረኸብኩን ንዓሰብ ንክፈልጣ ማለት እዩ፣ ኣጋጣሚ ኮይኑ። ሕጂ እንታይ ይደልየ ከተርእየኒ ዓሰብ እስከ ቁሩብ ኣዙረኒ፣ ካብቲ ገዛውትኹም ኣትሒዝካ ሲ ኣዛውረኒ እስከ ዓሰብ። እንዳክስቶ እንዳክስቶ እንተኢልካ ኣብቲ ዝርዝራት ናይ ሰባት ምእታው ታሪክ ዘይኮነስ ናትካ ተዘክሮ ናይ ዓሰብ እሱ እየ ደልየ፣ ፕሊዝ። እሱ ኢኻ ዘገድስ ንሰማዕቲ። እቲ ደስ ዝብል ሲ ኣብኡ ወላ ማለት ክንሶም ኢትዮጵያውያን ከለዉ ሲ ናይቲ ከባቢ ክስታይ እዮም ዝወርሱ። ኣካይዳን ጠባይን ኩሉን ተቐቢሎም ምስኡ ተሓዋዊሶም እዮም ዝነብሩ። ኦኬ፣ ሕጂ ክስታይ ኣይነበረን፣ ኣፈላላይ ኣይነበረን። እሳ ድሓር ዶ ክንመጻ? ሕጂ እታ ትበልኩኻ ግን ዓሰብ ኣላልየኒ። ዋና ዝትንክፈኒ ዝነበረ። ሕራይ፣ ሕጂ እንታይ ክብለኪ ደልየ? ሕጂ ካብ ኢትዮጵያ ዝመፁ፣ ሕራይ፣ እቲ ከባቢና ክነግረኪ። ዓሰብ ኣዙረና። ወዲ ዓሰብ፣ ሕጂ ዓሰብ ኣዙረና፣ ፕሊዝ። ካብ ገዛውትኻ ጀሚርካ ክሳዕ ትኸዶ። ወደ ሓረይ ብዛዕባ እቲ ውህደት ናይ ኢትዮጵያውያን ገለመለ። ካምቦ ሱዳን ተበልኪ፣ ካምቦ ሱዳን ተበልኪ፣ ብመብዛሕትኡ እቲ ገዛውቲ ብዕንጨትን ብሲሚንቶን ዝተሰርሐ። ካምቦ ሱዳን ሕዙ ሓንቲ ገዛውቲ እያ። ሽም ቀይሩ ዶ ኸውን? ዕንጨቲ እንታይ ምስል ሙቐት ስለ ዝኾነ ቁሩብ ክስታይ ስለ ዝኾነ ካምቦ ሱዳን ሓንቲ ድሕሪኻ። ሕጂ ከምዚ ናይ ቴክሳስ ምሽ ኣለኪ፣ እዞም ናይ ኣሜሪካ ናብ ቴክሳስ ዘለዉ ገለ ፃሕሪ ገለ በረንዳ ዘለዎ ገለ መለ እዩ እሞ ደስ ዝብለካ። ኣብኡ ትኸይድ፣ ዝተፈላለየ ዕዳጋታት ኣሎ፣ ገለ ኣሎ፣ ድኳናት ኣሎ፣ ቤት ምግቢ ኣሎ፣ እንዳ ሻሂ፣ እንዳ ክዳውንቲ እውን ገለ ኣሎ። እዚ ካምቦ ሱዳን ካብ ዓሰብ ከቢር ተኺልካ ካብ እንዳ ኒኖ ዴዝዴሪ ዝበሃል ዓቢ ናይ ጥልያን፣ ዓቢ እዩ ብጣዕሚ። ሆቴል እዩ፣ ቤት ምግቢ እዩ፣ ጋራዥ እዩ፣ ድሕሪኡ ኸ? እንዳ ክስታይ ዘለዎ። ሕጂ ታሕቲ ተወሪድኪ ድማ በቲ ሓደ ወገን ናብ ፀጋም ክተኸይድኪ ማለት እዩ። ማለት ኣንፈትኪ ንባሕሪ ወደብ ተጌርኪ፣ ግን ወደብ ታሕቲ እዩ ዘሎ ደሓን። ሕጂ ናብ ካቴድራል ገጽኪ ትኸዲ። ኣብኡ ብዙሓት ካምፓኒታት ኣለዋ። ነይረን፣ መኻዝን ኣለዋ። ነይረን ሽዑ፣ ሕጂ የለን። ኣብቲ ግዜ እቲ እየ ዝብለኪ ዘለኹ። እወ፣ እወ። ሕጂ ፈልጥን እየ፣ ኩሉ ተደምሲሱ እንድዩ። ርእየ ኣለየ፣ እቲ ገዛውትና እኳ ኩሉ ፈራሪሱ። ያ፣ ሕጂ እሱ እንድየ ክፈልጥ ደልየ፣ እታ ሕጂ ዘሎ ኩነታት ክፈልጦ ኣይክእልን። ኦፍ ኮርስ፣ ሕጂ እቲ እስኻ ከለኻ ዝነበረት ዓሰብ ብስእሊ ኣቦይ ሓሚሙ ከሎ ኣደይ ሓፍተይ ከይዳ ነይራ፣ ዓባይ ሓፍተይ ከይዳ ኣቑሑቱ ክትእክብ ኢላ። ተመዛቢሎም ኩሉ ተደማሲሱ ምስ ኣኹ ዝዓበኹሉ ቦታን ገለመለ ንብዓተይ ኣብኡ ከሎ ሸረር ኢሉ እዩ ፈሲሱ። ንምንታይ? ዝዓበኻሉ ናይ ንእስነትካ ትድይበሉ ነበርካ ላዕሊ እቲ ገዛውቲ ገለ በቃ ስቕና ኮይና ድይብ ከምዚ ሲ ኣብ ላዕሊ ኮንካ ሲ ባሕሪ ረኣየካ ገለ ብጣዕሚ ክስታይ ዝብል እዩ፣ ዝትንክፍ እዩ ነብስኻ። ንምንታይ? ናይ ቁልዕነትካ ዝነበረ ግዜ እዋን ሲ ናይ የዋህነትን ናይ ገለን ሲ ኩሉ እቲ ጽባቐ። ኣበይ ነይሩ ገዛውትኹም ወዲ ዓሰብ? መጀመርታ ዓሰብ ከቢር ነይሩ። ድሕሪኡ ኸ? ኣቦይ ቦክሰር ምዃኑ ሲ ንሓደ ፈራዳይ ከም ገለ ገይሩ ብቦክስ ምስ ሃረሞ ሲ ነቲ ገዛና ወሪሱ ደሓር እዮም መሊሶምና። ድሕሪኡ እቲ ገዛና ወደብ ኮይኑ። ኦኬ፣ ወደብ ኮይኑ። ኮይኑ ድማ ካሕሳ ይሃቡ ገለመለ። ድሕሪኡ ኸ? ናብ ነጋዴ ሰፈር ዝበሃል ከድና። ላዕሊ ማለት እዩ፣ ጥቓ እንዳ ዓብደልዓዚዝ። ኣብኡ እንዳ ዓብደልዓዚዝ ዓብዪ ገዛውቲ ዝካረ ገለመለ ዘለዎም፣ እንዳ ክዳውንትን ገለን ዘለዎም ሰፈይቲ ናቶም ቱጃር እዮም በቃ ብሓፂሩ። ኣብኡ ከድና ማለት እዩ። ቅድሚኡ ግን ገለ እዋን ኣብ ካምቦ ሱዳን ነርና። ሕጂ ኣብኡ ከለና ድማ ዝገርመኪ ሲ ሃይለ ስላሴ ከሎ ንእሽተይ ከለኹ ማለት እዩ ዝዝክሮ። ካብቶም ሽዑ እንታይ ዝዝክር መስለኪ? በዓል መን ምፁ ነይሩ መስለኪ ሽዑ ኣብ ዓሰብ? ናይ ሙዚቃ ክመልሰኪ። ሽዑ በዓል መን ነይሮም ስነ ጥበባውያን? በዓል በረኸት መንግስተኣብ፣ ማታኣ፣ ገለ ዓሰብ መፁ ነይሮም። ሕጂስ ሓደ ካብቶም ኣዕሩኽቱ ናይ ኣቦይ መተዓቢቱ ሲ ዓሊ ሰዒድ ዝበሃል ስዉእ እዩ። ዓሊ ሰዒድ ዝበሃል ብጣዕሚ ንፉዕን ማጂስያንን ክስታይን ዝነበረ ማለት እዩ። ናይዚኦም ስነ ጥበበኛታት ታሪክ ምስኦም ዘለና ርክባት ገለ መደብ ጌርና ክንዘራበሉ ንኽእል ኢና። ሕጂ ዓሊ ሰዒድ ሲ ብዙሓት ሰባት ኣይፈልጥዎን እዮም። መምህር ሰሎሞን ድሕሪ ክንደይ ኣብ ግዜ ደርጊ መፁ። ሕጂስ መተዓቢቲ እዮም ኣብ ኣስመራ ምስ ኣቦይ፣ ኣቶ ብርሃን ሰጊድ፣ ዓሊ ሰይድ፣ ኣልኣሚን ዓብዱለጢፍ፣ ኩሎም እዚኦም ሲ ብሓንሳብ እዮም ዝዛወሩ ነይሮም፣ ብሓንሳብ ይራኸቡ እዮም። ኣቦይ ዕባይ ኣስመራ እዩ። ዓሰብ ግን ኣየዞርከና እስኻ። እንታይ ኣስመራ መሰልክ እሶም ለ መፂኦም ንዓሰብ ንዓሰብ ክመፅእ። ሕጂ ኣነ ጀስት በቲ ዘዕለልና ዋና ከተማ ናይ ኤርትራ ክትከውን እያ መወዳእታ። ሕጂ ናብ ምንታይ ዶ ከምፃእኪ ደልየ? ኩሉ ተሓሓዘ ስለ ዝኾነ እኮ እዩ። ኣነ ሕጂ እንታይ ድዩ በቲ ዝሰራዕክዎ መሰረት ሲ መጀመርያ ናይ ዓሰብ ሲ ሕጂ ናብ ዓሰብ እስከ ነተኩር ማለት ስለምንታይ ናብ ዓሰብ ከነተኩር ደለ መሲልካ? ኣብቲ ምሳኻ እውን ከም ዘዕለልናሉ ነገር እቲ ቀንዲ ምንጪ መዕለሊና እውን ዝኾነ ብሙዚቃን ገለ እንዳኣ ጀሚርና እምበር ኣብ ከባቢ ዓሰብ ሲ ንኤርትራ ዘተስፉ ነገር፣ ንኤርትራ ጩራ ተስፋ ዝህብ ነገር ብብርጌድ ንሓመዱ ዝተወሰደ ስጉምቲ፣ ኣብቲ ብፍላይ በቲ ናይ በሪ ናይ ዓፋር ሸነኽ ብኡ ሓደ ብሩህ ተስፋ ተራእዩ ኣሎ። ሕጂ እወ ኦፍ ኮርስ እሱ ዘለካ ርእይቶ፣ እሱ ርእይቶ ዘለካ። እንታይ መሲልክ እቲ ካሊእ እውን ቅድሚኡ ቅድሚ ብርጌድ ንሓመዱ ምምፅኡ ዝነበረ ቃልስታት ድማ ክንዝንግዖ የብልናን። ንዑ ሸለል ክንብሎ የብልናን ማለት እዩ። ክንነኣእሶ የብልናን። ንምንታይ እዚ ብርጌድ ንሓመዱ ሕጂ ዝመፀ ነገር እዩ። ናይ መናእሰይ እዩ። ፅቡቕ። ኣነ ደገፈይ ሕጂ ብኡ ምኽፋቱ እቲ በሪ ከመይ ተሰሚዕካ? ፅቡቕ ክስታይ ዝውስኽ እዩ። ነቲ ቃልሲ ኣብ መዕለቢኡ ንምብፃሕ ዝግበር ኩሉ ደገፈይ ንፁር እዩ። ኦፍኮርስ ብኸምኡ እንዴ ደኣ ነዊሕ ተቓላሳይ ከም ምዃንካ መጠን እንዴ ደኣ ክንነኣእሶ የብልናን። ንኩሉ ብሓባር ኮይና ብርጌድ ንሓመዱ ይበገስ፣ ንሕና እውን ኣብ ጎንኹም ኣለና። ካብ ቀደም ጀሚርና ኢና፣ ቅድሚ ብርጌድ ንሓመዱ 20 ገለን ዓመት፣ ዋላ ድሕሪ ናፅነት ከማን ሲ መሰጋገሪ መንግስቲ ዘይገበረ መንግስቲ ሲ ከመይ ገይሩ እዩ ሕጋውነት ክህልዎ ኢልና፣ ቅድሚ ናፅነት ማለት እዩ 93 ከማን ሲ እዚኦም ዘምፅኦ ናፅነት ሲ እንታይ ዓይነት ናፅነት እዩ ተባሂሉ ከማን ክንደይ ተዘሪቡ። ሕጂ ብዛዕባኡ ሓንቲ መዓልቲ ብዛዕባ ነብስኻ ብዛዕባ ቃልስኻ ገለ ከነዕልል ኢና። እወ ሕጂ ካብ ዓሰብ ርሑቕ ኣብ ዘይኮነ ቦታ እቲ ጮራ ብርሃን ብርጌድ ንሓመዱ ከም ዝበልኩኻ ድሕሪ ናይ ጉባኤ፣ ናይ ኣዲስ ኣበባ ጉባኤ ድሕሪኡ ናብታ ካብ ዶብ ኤርትራ ርሕቕቲ ዘይኮነት ቦታ ርኢኻዮ ትኸውን ኢኻ፣ ኣብ ናይ ተፈታዊ ቶክ ሾው። እዚ ኣሎ ኢልካ ብድሕሪኡ ናብ ስቕ ኢልካ ቀፃልነት ዘይብሉ ክስታይ ኣይኮንና ክንከይድ። ሕጂ እንታይ እዩ ስምዒትካ ብዛዕባ ዓሰብ? ኣብቲ እቲ ዓሰብሲ እቲ ቀንዲ ናይ ተስፋ ጭራ፣ በቃ ፈቐቕ ክትበሃል እያ በታ ዱብ ክትበሃል ከላሲ ከም ወዲ ዓሰብ መጠንሲ እንታይ ተሰሚዕካ? እስከ ገለገለ ቃላትከ ናይ ዓሰብ ናብኡ እየ ክወስደካ ደልየ፣ እንዳግፋሕካ ደኣ እምበር ጾሚቕካ ተዘክሮኻ ናይ ዓሰብ፣ ናይ ንእስነትካ፣ ናይ ትምህርትኻ፣ ናይ ገለ፣ ወዲ ዓሰብ ከም ምዃንካ መጠን ናይ ዓሰብ ዕልለኒ ፕሊስ። ናትካ ናይ ታሪክ ህይወትካ ናይ ገለ ኩሉ መፅና ሓንቲ መዓልቲ። ማለት ከምዚ ኢለ ገለ ገለ ነገራት ሸለል ክሓልፎ ወይ ገለ ናይ ግድን ከልዕሎ ገለ ብትኽክል እሱ ይርዳእኒ። ኣብቲ እዋን እቲ ሲ ክንደይ ነገራት መማህርትና፣ መማህርና ክቕተሉ ከለዉ ኣብ ክስታይ ብዙሕ ዝረኣና ሰባት ኢና። ሕጂ ሲ እዚ ኩሉ እውን ይረኣየካ እዩ ነው መፀኒ። ሕጂ እዚ ኩሉ ክትዘክርኒ ከለኺ ሕጂ ኣነ እንታይ እስኺ ከምዚ ከምዚ ብዛዕባ ዓሰብ ሲ ሕጂ ግን ኣብዚ ዘሎ እወ ፅቡቕ ተስፋ ኣሎ። እዚ መንእሰይ እዚ ተረዲእዎ ነቲ ሕጂ መፂኡ ዘሎ ጩራ ናይ ናፅነት፣ ሓቀኛ ናፅነት ኣብኡ ክቃለስ ክስታይ ንምባል ማለት እዩ፣ ንምስታፍ፣ ህዝቢ ክርህዎ ንምግባር ኣብኡ። ሕጂ ብዛዕባ ዓሰብ ክዛረብ እንተኮይነ ሲ ብዙሕ እዩ። ሕጂ ነናቱ ክስታያት ኣለዎ። ሕጂ ማለት ብጣዕሚ እዩ ዝትንክፈኒ እንታይ ውሽጠይ ዘሎ። ኣብ ዓሰብ ዘሕለፍናዮ ብዙሕ ፅቡቕ ነገራት፣ እቲ ቦታ ሲ ገለ ብጣዕሚ ክስታይ ናይ ነዊሕ ናይ ዘመናት ናይ ጥንቲ ታሪክ ቦታታትን ክስታይ እዩ። ንምንታይ ባሕሪ እዩ። ባሕሪ ድማ ምስ ኩሉ ዓለም ዘራኽበካ ክስታይ እዩ። መራብብ ኣሎ። ሕጂ ኣብ ከምኡ ተዓቢኻ ኣተሓሳስባኻን ኩሉ ማለት እዩ ባህርያትካን ገለመለን ምስቲ ካሊእ ተሓፂሩ ኣብ ክስታይ ዘሎ ተፈልየ እዩ። እንታይ ፍሉይ ይገብሮ? ፍሉይ ዝገብሮ ከምዚ ዝበልኩኺ እዩ። ንምንታይ ምስ ዝተፈላለዩ ካብ ዓለም ዝመፁ ኣህዛብ ኢኻ ትራኸብ፣ ውልቀ ሰባት ኢኻ ትራኸብ። ሕጂ ንእሽተይ ሙዚቃ ተስማዓና ምኽኣልካ ዶ? ሕጂ እዚ እቲ ዓለም ለኻዊ እዩ ማለት እዩ። በቃ ከስማዓኪ። ከስማዓኩም እየ ዶ? እቲ ኣርእስቲ ግን ገለ ክዝግበርሉ ብዛዕባ ከምዚ ትዛርበኒ ብዛዕባ እቲ ኣቀማምጣ ጂኦግራፊካዊ። ያ እሱ ዳ ፕሊዝ። ባሕሪ ኣብ ምንታይ ንሕምብስ ነርና፣ ኣብ ምንታይ ንጅምር ነርና፣ ኣብ ምንታይ ንዘናጋዕ ነርና። ሕራይ ንገረኒ፣ ንገረኒ፣ ያ ንገረኒ፣ ንገረኒ። እዚታት እንደ ቦኻ ሓተካ፣ እዚታት እንደ ድብለካ ዘለኹ ድርን እንዳበልካ እስከ ፕሊዝ ጎ ኣሄድ። ኣብ ምንታይ ትሕምብሱ ነርኩም? ሓደ ባሕሪ ነይሩ ቦንቲለ ዝብልዎ ባሕሪ፣ ሓደገኛ ባሕሪ እዩ ማለት ናብ ሪፋይነሪ ገፅካ ክትከይድ ከለካ መንገዲ ንኢትዮጵያ ገፅካ ብቱሪስታት ገለ ዓጂብ ድሕሪኡ ሪፋይነሪ፣ ግን ቅድሚኣ እቲ ናይ ሜዳ ኩዕሶ ናይ ኣብኡ እዩ ነይሩ ጥቕኡ። ሕጂ ቦንቲለ ኢና ንብሎ፣ ቦንቲለ። ሕጂ ኣብኡ ጥልያን ዝጀመርዎ ክስታይ ነይሩ፣ ቢንቶ ወይ ከዓ ድልድል ክሳብ ጅቡቲ ዝበፅሕ ገለመለ ዓይነት ነይሩ እሞ ተሰባቢሩ፣ ብዓመታት ተሰባቢሩ። ሕጂ ቀዳማይ ሰባር ካልኣይ ሰባር ገለ እናበልና ኢና ንፅውዖ እሞ ኣብኡ ዘለዉ ዓሳታት ድማ ብጣዕሚ ፅቡቓት እዮም። ሕጂ ኣብኡ እየ ኣረጋጊፀ ከም ዝሕምብስ ወዲ 6 ዓመት ከለኹ ኣብኣ ዝጀመርኩዋ ዝከረኒ። ሕጂ ድሕሪኡ ኩሉ ግዜ ኣብኣ ንኸይድ ወይ ከዓ ኣብ ምንታይ ኢና ንኸይድ? ኣብዚ ጥቓ ሲግናል፣ ሲግናል ማለት ድማ እቲ ሲግናል ናይ ባሕሪ ክስታይ ዘለዎ ማለት እዩ። ፋር እዮም ዝብልዎ ፈረንሳ፣ ፋር። ክስታይ ኣብኡ እውን ዓቢ ሓወይ ሰሪሑ ኣሎ። ሕጂ ነተን ክስታይ ቦታአን ዘትሕዘን ማለት እዩ፣ እተን መራኽብ ማለት እዩ። ወደብ መሊኡ እንተሎ ከምዚ ኣንከር ግበራ ገለ መለ በሃላ፣ ኣንከር ገብራ ማለት እዩ። ሕጂ ኣንከር ማለት ድማ እዚ ጠጠው ክብላ ማለት እዩ። ኣብኡ ጸንሓ ማለት እዩ ክሳብ ክልተ መዓልቲ ዶ ሰለስተ መዓልቲ። ሕጂ ኣብኡ ኮይንካ ኣብኡ ነይሩ። ሕጂ ጥቕኡ ካምቦሎጆ ኣሎ። እንታይ እዩ ዝበሃል? እወ። ካምቦሎጆ ኣሎ? ካምቦሎጆ ኣሎ። ብድሕሪኡ ሓሸዋ ባሕሪ ዝበሃል ኣሎ። ሕጂ ቤት ትምህርትና ናይ ካልኣይ ደረጃ ቤት ትምህርቲ ኣስፋ ወሰን ዝበሃል ነይሩ ናይ ሃይለ ስላሴ። ኣብኡ ድማ ሚካኤል ቤተ ክርስቲያን ድማ ኣለኪ ጥቕኡ። ድሕሪኡ ሆስፒታል ኣሎ። ዓሰብ ሰቂር ገጽካ ትኸይድ ተኺልካ ብቲ ባሕሪ ማለት እዩ። ካብ ወደብ ኣትሒዘ ዝነግረኩም ዘለኹ ማለት እዩ። ሕጂ እቲ ሓይሊ ባሕሪ ኣብቲ ጥቓ ናይቲ ዝብለኩም ዘለኹ ሲግናል ኣብኡ እዩ ዘሎ። ኣብኡ ድማ ዓሰብ ከቢድ እዩ። ማለት እቲ ዋና ቤት ጽሕፈታት ናይ መንግስታዊ ትካላት ገለ ዘሎ ኮይኑ ቤት ፍርዲ ኣሎ። እቲ ናይ ዓብዪ ናይ ፖሊስ ጣብያ ኣብኡ ኣሎ። ድሓር ቀይሮሞ፣ ብድሕሪት ገይሮሞ ነይሮም። ባር ሽኔማ ኣሎ። ድሕሪኡ በቲ ሓደ ማዘጋጃ ቤት ዶ ገለ ዶ ኣማኑኤል ቤተክርስትያን ድማ ዝበሃል ኣሎ። እኒኦ ማዘጋጃ ቤት ዝክር። ድሕሪኡ ንዓሰብ ሰቂር ጌርካ ብመንገዲ ብመኪና ክትከይድ ትኾንካ ማለት እዩ። ኣነ ብባሕሪ ገጽኩም ክትከዱ ከለኹም እየ ዝዛረበኩም ነይረ ቀዲመ። ግን በቲ ሓደ ወገን ድማ ህንጻታት ገለ ዘለዎ ክንደይ ኣታኽልቲ ገለታት ዘለዎን ኣብ ማእከል ኣእዋም መሊኡ እዩ። ብጣዕሚ ጽቡቕ እዩ እቲ እንታይ ዓይነት ኣእዋም ኣሎ ኣብ ዓሰብ? ቁሩብ ስለዚ ኣነ ዓሰብሲ ሞደርን እዩ። ዓሰብሲ ከም ስታሽሜ ደረቕ እያ። ገረብሲ ብጣዕሚ ሳሕቲ ከምዚ እዚ ጨዓ ንብሎ ኣግራብ ምሽ ኣሎ፣ እዚ ንኣሽቱ ኣብ ግዜ ኣብ ቦታ ሃሩር ዝበቁል እሱታት እምበረ ብዙሕ ኣግራብ የብላን ምበልኩ። ኣነ ዝገርመኒ ሲ ተምሪ ህንዲ ዝበሃል ኣሎ። ትፈልጥዮ ዶ? ኣይፈልጦን እየ። ተምሪ ህንዲ ምናልባት ብዙሕ ኣሎ ኣብ ዓሰብ። ዋው፣ ተምሪ ህንዲ። ኣነ ባዕለይ ሲ ኣብ ገዛና ተኺለዮ፣ ብድሕሪኡ እቲ ተምሪ ህንዲ ሲ ፍረ ኣፍርያ ሲ ንበልዖ ኣለና ኢሎም ብደብዳበ ልኢኾምለይ። ዓመት ምስ ገበርኩ፣ ዳርጋ 9 ወርሒ ምስ ገበርኩ ኣዲስ ኣበባ ቅድሚ ምውፀይ ማለት እዩ። ስለዚ ዓሰብሲ ተሓጒሰ። ንምንታይ ምስልኪ እቲ ተምሪ ጥራይ ድዩ ዘለዋ? ናይ ገዛና ማይ ሲ ክፈስስ ከሎ ገለ ማለት እቲ ቱቦ ገለ ስታይ ስለ ዝኾነ ሲ ሕጂ እዚ ማይ እዚ ዘይጥቀመሉ ኢለስ ኣብኡስ ተምሪ ህንዲ ተኺለ። ደስ ትብላዕ ከማን ኮይናትልካ። ካልእ እንታይ ነይሩ ኣብ ዓሰብ ዝፈሪ? ካሊእ ጋባ ኣሎ ኣብ ዓሰብ። ዓካት፣ ዓካት ግደፍዮ። ዝተፈላለየ ዓይነት ዓካታት ኣሎ። ኣናእሽተይ ኣሎ፣ ዝበቕላ ኣብ ሓርሲለ ውፅእ ኢልካ፣ ካሊእ ገጀፍቲ ክስታይ ኣሎ። ሕጂ እቲ ዓካት ሲ ዋላ ገና ከይበሰለ ከሎ ማለት እዩ ኢና ኣምፃእ ኣቢልና፣ ሚስማር ኣምፃእ ኣቢልና ክስታይ ኢልካ ኣብ ውሽጡ ማይ ስለ ዘለዎ ከምዚ ኮኮነት ከምኡ ጌርካ ትሰትዮ። ካልእ ኸ? ተምሪ ኣሎ። ተምሪ፣ ዓካት፣ ዝተፈላለየ ዓይነት ኮኮናት። ተምርታት ኣሎ። ኮኮነት ኣይኮነን። ኮኮነት ዓካት ከም ኮኮነት ዓይነት እዩ እምበር ናቱ ዓይነት ዘርኢ ስለ ዝኾነ እምበር ዘራኽብ የብሉን። ኦኬ። ዓካት ሲ ጭፍለቕ ጭፍለቕ ኣቢልካ ከምዛ ምሻለትኪ ብማይ ተብስላ እንቃቁሖ ጣዕ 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 ኣቢልካ ንትቕራፍ ኣይትበልዖን ኢኻ ጥራሕ። ሕጂ ከምዚ እንታይ እሞ ክብለኪ እየ፣ ከምዚ ጨጉሪ ዓይነት እዩ። ኣምፃ ኣቢልካ ገፅ ገፅ ኣቢልካ ነቲ ሽኮር ትገፆ ትበልዖ። ኣብ ውሽጢ ድማ እንተደሊኻ ትሰትዮ ፈሳሲ ኣሎ። ጥዑም እዩ። ኦኬ፣ እዚ ናይ ዓካት እዩ። ንሕና በስመራ ዓካት ዓኪትና ኢና ዋላ እቲ ከምዚ ክስታይ ዝኾነ ከምዚ ደንቲፍሪስ እዚ ብራሽ ምሽ ኣለኪ ከምኡ ይጥቀምሉ ንስኖም ክስታይ ብኸምኡ እዩ ፃዕዳ ዝኾነ ኣስናን ናይ ዓሰብ። ኣስናን ናይ ዓፋር ኩሎም ብኸምኡ ምወፁ። መወፂ ድማ ኣሎ። እዚ ኣርካስያ ዝበሃል ምሻለኪ ተኽሊ፣ ናይ እዚ እሾኽ ኣርካስያ ዝበሃል። ሕጂ ካብኡ ዝመፅእ ድማ መዓር ዝበለፀ እዩ፣ ብሉፅ ክቡር ዘሎ ዋላ ፈረንሳ ኣካስያ ዝበሃል ኦም ማለት ተኽሊ ካብኡ ዝመፅእ ካብቲ ናታ ካሊእ እውን ኣሎ። ብዙሕ ብዙሕ ጠቓሚ ነገራት ኣሎ። እንታይ እዞም ኣታኽልቲ እዚኦም መፅናዕቲ ተኻይዱ ቦታኒስት ዝበሃሉ ምሽ ኣለዉ። ማለት ቦታኒስት ማለት ሲ ናይ ኣታኽልቲ ናይ ገለ ናይ ገለ ዘፅንዑ ተመራመርቲ እዮም። ሕጂ ክዕቀቡ ዘለዎም ብዙሓት ተኽልታት ኣለዉ ኣብቲ ደዘርት ማለት እዩ፣ ኣብቲ ምድረ በዳ ዝኾነ መሬት። ካብ ኣየር እዮም ነቲ ማይ ናቶም ዝቕለቡ ማለት እዩ። መዓድናትን ገለመልን ዝመልአ እዩ። ድሕሪኡ ግን እቲ ማይ ናቶም ካብ ምንታይ እዮም ዝረኽብዎ? ካብ ኣየር። ምሸት ምስ ኮነ ዶ ገለ ዶ ስሒቦም ማይ ተስትዮም ኣይድሊ ወላ ገለ ይድሊ። ዋላ እቲ ዓካት ከማን ከምኡ እዩ። ዓካት ሲ ካብ ሱራ ጀሚርካ ክሳብ ላዕሊ ጫፍ ክንቲትና ብጣዕሚ ዝጠቅም ገረብ እያ። ኦኬ፣ እንስሳታት ከ? ዓርኮብኮባይ ይበሃል። እንስሳታት ከ? እንስሳታት ምፀፅላይ ኣለዋ። ኣነ ደስ ዝብለኒ። ኣብ ዓሰብ? እወ፣ ምፀፅላይ ኣለዋ። ካሊእ እውን እንስሳታት ነይረን እየን። ንምንታይ ውፅእ ኢልካ ካብ ዓሰብ ክትከይድ ከለኻ እኳ ቅድሚ ሕጂ ዘይ ናይ ምንቅጥቃጥ መሬት ገለመለ ሓደጋ ገለ ስለ ዘጋጠመ እምበር፣ ለምለም ዝኾነ ቦታታት ከም ዝነበረን ወሓዚ እውን ከም ዝነበረን እቲ ባዕሉ እቲ ኣቀማምጣ ናይቲ መሬት ይነግረካ እዩ፣ እንታይ ወሓዚ ከም ዝነበረ። ግን ምድረ በዳ ኮይኑ ተሪፉ እምበር ኣብ ብዙሕ ቦታታት ናይ ኤርትራ ከምኡ እዩ። እቲ ናይ ጂኦግራፊ ናይ ነዊሕ ዘመናት ተቐየረ። ንምንታይ? ኣብ ሓደ እዋን ምንቅጥቃጥ መሬትን ናይ እሳተ ጎመራን ገለ ዘምፅኦ ምልዋጣት ነይሩ እዩ። እዚ እውን ኣብ ግምት ክንእትዎ ንክእል ኣለና። ያ፣ ብትኽክል። ሕጂ ናብ ዓይነታት ዓሳን ክንደይ ዓሳ በሊዕኻን ንገረና። ኣቲ እንታይ እሞ እቲ ኣስማት ገሊኡ ብዓረብኛ እዩ እቲ ገለ። ደሓን፣ ገሓሽ ኣሎ፣ እቲ ዝበለፀ፣ ከምዚ ወርቃዊ ዓይነት ገለ ኣሎ፣ ግጅፍ ዝበለ ገለ ኣሎ። ገሓሽ ዝበሃል ዓሳ። ብሩስ ኣሎ። ገሓሽ፣ ብሩስ። ዓረቢ ኣሎ። ዓረቢ ዝበሃል ኣሎ። እስከ ግሩስ፣ በሓስ፣ ዓረቢ። እንታይ እዩ? ብሩስ ብዙሕ ዓቢ ኣይኮነን፣ ግን ነቑጣ ኣላቶ ኣብቲ ጭሩ፣ ጸላም ነቑጣ ዘላቶ ዓሳ እዩ። ካሊእ ድማ ገሓሽ ዝበሃል ነጊረኪ እየ። ብሩስ፣ ኣቡ ዓረቢ፣ ኣቡ ገለ፣ ኣቡ ገለ፣ ኣቡ ገለ ዝበሃሉ ድማ ብዙሓት ኣለዉ። ኣይናይ ነይሩ ፋቨሪትካ? ኣይናይ ኢኻ ቀንዲ ዓሳ ትፈቱ? እቶም ዝበሃሉ እዚኦም ነይሮም፣ ምስ ኣቦይ ኮይነ ዝልዋም ዝነበርኩ ነይሮም። እዚኦም ድማ ብዙሕ ኮይኖም እዮም ዝኸዱ እሞ ኣብ ማእኸል ነቲ ጋንቾ ክስታይ ትብሎ ድማ ወላ ለዓፍ ኣይትገብርን እያ። ለዓፍ ማለት እኮ እቲ መስሓቢ ምሻለኪ ዝኾነ ስጋ ጌርካ ገለመለ ነቲ ክስታይ ትሽፍኖ፣ እቲ ከምዚ መርፍእ ዘለዎ ጋንቾ ኢና ንብሎ። እቲ ጋንቾ፣ ኣብቲ ጋንቾ ትገብሮ። ሕጂ እዚኦም እንታይ እዮም ዝበሃሉ ነይሩ? ኣብ ኣፍ ኣላ። ኣብ ኣፍካ ኣላ እታ ዓሳ። ከይትበልዓ ጥራሕ። በይንኻ ጥራሕ ከይትበልዓ። እዚኣ ላቓ ድዮም ዝብልዋ ወላ ገለ? ኣራይ። ላቓ ድዩ ገለ እዩ ዝበሃል። ሕጅስ እዚኦም ስቕ ኢሎም ብግሩፕ እዮም፣ ከምዚ ሳርዲን ከምኡ ብግሩፕ እዮም ዝኸዱ እሞ፣ ካብ ሳርዲን ዓብዩ። ግን ኣብ ማእኸሎም ጥራሕ ክስታይ ጌርካስ ጭልፍ ተበልካ ሓደ እዋን ንኽልተ ተወጊእካ ክልተ ትሕዝ ገለ። እቲ ጸጋታት ዘሎ ኣብኡ ርኢኺ፣ ሓደ መዓልቲ ግን ሻርክ ሒዘ ኣለኹ። እዋ፣ ሻርክ ሒዝካ ትፈልጥ? ግን ወዲቑኒ ካብ እቲ ቢንቶ ጥቓ ሪፋይነሪ እዩ። ሕጂ ጠምየ በቃ፣ ኩሉ ተፈተንኩ፣ ተፈተንኩ፣ ሓንቲ ንእሽተይ ዓሳ ጥራሕ ሒዘ ነይረስ፣ በቃ እቲ ርእሳ ገይረ ገለመለ ፈቲነ ክሕዛ ኣይከኣልኩን። ኣብ መወዳእታ እቲ ጭራኣ ምስ ተረፈኒ ቁርፅ ኣቢለ እቲ ጭራኣ ጋንቾ ገጅፍ ነይሩኒ። እቲ ሓደ ጋንቾ ኣናእሽተይ ዝነበረ ጋንቺ ኩሉ ወዲኤ ኣብኡ ተጣቢቑ ኣብቲ ታሕቲ ሲ ከይደ ከምፅኦ ገለመለ ተበቲኹኒ ገመድ። ሕጂ ነዚ ዓብዪ ዝነበረኒ ጋንቾ ነቲ ጭራ ናይቲ ዓሳ ዝሓዝክዎ ናቱ ገይረ ደርብየ ክምሳሕ ከይደ። ኣብቲ ወታደራት ዘለዎ፣ ናይ ወታደራት ናይ ኢትዮጵያ 26ኛ ሻለቃ ዝበሃል ዝነበርዎ ቀደም፣ እወ። ኣብኡ ኣሲረ ኣብቲ ቢንቶስ ኣብኡ ጥቓ ሩፋኤል እውን ከምዚ በቃ ከምዚ እንስሳ ኣሲርካዮ ነቲ ዓሳ? ኖ፣ ነቲ ገመድ ሲ፣ ኖ፣ ነቲ ጭራ ዝነበረትን ለዓፍ ማለት እኮ መስሓቢ ማለት እዩ። ኣፓ እዮም ዝብልዎ ፈረንሳውያን። ኣፓ መስሓቢ ማለት እዩ። ኣፓ ንሓደ ትህድኖ ዝደለኻ ነገር ገለ ተቕርበሉ ምሽ ብኡ ትህድኖ ትኽእል። ኣፓ ይበሃል። መስሓቢ ንዑ ማለት እዩ። ለዓፍ ኢና ንብሎ ንሕና። ሕጂ ገጅፍ ጥራሕ ተሪፉኒ ጋንቾ። ገጅፍ ጋንቾ። ሕጂ እቲ ጭራ ድማ ናይቲ ተረፈኒ ማለት እዩ። ለዓፍ ንዓ ሽፍን ኣቢለስ ርሑቕ ከምዚ ገይረ ኣብቲ ቢንቶ ከምዚ ሓፂን ነይሩ ዝወፅእ ገለ መለ ኣብኡ ኣሳሲረ እቲ ገመድ ከይደ ክምሳሕ ከይደ ገዲፈ በቃ። ምልስ ምስ በልኩ እንታይ ርእየልኪ? እቲ ገመደይሲ እባ ኣበይ ከይዱ ተበልኩስ ተገቲሩ ከምዚ ታኽ ኢሉ ከምዚ ጸኒሑኒ። ኣምጻ ብለ ስሕብ ተበልኩስ ከምዚ ኸይድ። እንታይ ዳ ስቕ ኢልካ እዩ እዚ ኣለኪ ኣልግ ዝበሃል ኣሎ ናይ ባሕሪ። ቆጽሊ፣ እወ፣ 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 ኣልጊ ፈልጦ እየ፣ እወ። ሕጂ ንሱ ተሸፋፊኑ እንድዩ ዘሎ። ሕጂ እንዳሰሓብኩ እንዳሰሓብኩ ከቢዱኒ። ከምዚ ገይረ ከቢድ እዩ፣ ከምዚ ገይረ በቃ ስሕቦ ኣብቲ ቢንቶ ኮይነ ሓፍ ምስ ኣበልኮሲ ክላእ ስቕ ኢልካ ኣልጊ ጥራሕ እዩ፣ ሓንቲ ዓሳ ኣይሓዝኩን ኢለ ከምዚ ተበልኩስ ከቢዱኒ ዘሎ እሱ እዩ ኢለ ይስሕቦ። ገለ 5 ኪሎ ዶ 7 ኪሎ ኾኑ ስሒበ ኣላ ወዲ ዓሰብ። ርኢ ተበልኩ መዓዝ ሻርክ፣ ሻርክ። መዓዝ ዝኽርታት እዩ። ሻርክ ሒዝካ ትፈልጥ? እንታይ? ሻርክ ሒዝካ ትፈልጥ በቃ? እወ። እዋ፣ ሓደገኛታት እንድዮም ሻርክ። ኖ፣ ናይ ዓሰብ እኮ ሰብ ኣይጓድኡን እዮም። ከመይ እዩ ዓሰብ? ባህርያዊ መግቦም ስለ ዘይኮነስ ብዙሕ ናብ ሰብ ክስታይ የብሉን። ሓደጋ ኣየውድቑን እዮም። ኮይኖም ተዘይኮይኑ ኣለዉ ሻርክታት ኣለዉ። ኣብቲ ለይቲ እዮም ድማ ዝመፁ መብዛሕትኡ ግዜ። ሕጂ ኣለዉ ኣናእሽተይ እቶም ክስታይ ካብ ኢደሮም ድማ ዘን ሬ ዝበሃላ ድማ ፀፋሕቲ። ፈልጥየን ዲኺ? እንታይ ኢና ንብል ንሕና? ኮረም ኢና ንብለን። ኮረም። ፀፋሕቲ ከምዚ። ናተን ስጋ ድማ ፅቡቕ፣ ጥዕም፣ ንዕኡ ዓፋር እዮም ዝኽእሉ ዝሰርሑ። ሕጂ እቲ ፀብሒ ናይ ዓሳ ዝገብርኦ ኣዴታት ናይ ዓፋር ኢድካ ኢኻ ትቆርጦም። ብምንታይ ዓሳ ዝተሰርሐ እዩ? ብገሓሽ ይኹን ብካሊእ ይኹን። ሕጂ ሓንቲ እዋን እዛ ኣባ ጎብየ ናይ ባሕሪ በሊዐ ኣለኹ። ግርም እዩ። ዓሰብን ተዘክሮን ጽቡቕ ይኸይድ ኣሎ። ገለመለ ገለ የዳልዎ እሞ፣ ኣባ ጎብየ ናይ ባሕሪ። ኢንተረስቲንግ። ስጋስ ቀይሕ ገለ ገለ ስታይል ግን ከመይ ገይረን ብምንታይ ጥበበን ዝሰርሐኦ እንድዒ፣ ከምዚ ጥብሲ ድን ኣውዕየን ድን ኣብ ማይ ገለመለ ሓፂበን ብለሚን ዶ ገለመለ የቕርባልካ ክትበልዖ ብጣዕሚ ከም ሕጂ ሓደ ካብ ባህላዊ ምግቢ እዚ ካብቲ ኣነ ብጣዕሚ ካብ ባህላዊ ምግብታት ናይ ዓሰብ እዩ ደበሃል? ክምልሰካ እየ ደሓር ተታሒዘ ኣለኹ። ካብ ባህላዊ ምግብታት ናይ ዓሰብ እዩ ደበሃል እዚ ዋላ? እወ፣ ባህላዊ ናይቲ ገማግም ባሕሪ ዝነብር ህዝብና ባህላዊ ምግብታት እዩ። ንምንታይ ኣሰራርሕኡን ክስታይን ፍልይ ዝበለ እዩ። ወላ ኣብዚ ኣውሮፓ እንታይ ሽሙ? ናይ ባሕሪ፣ ንኣብነት እታ ዝበልኩ ፀፋሕ ዘላ፣ ኣብዚ ፈረንሳ ሬ እዮም ዝብሎ። ንሕና ድማ ኣብኡ ኮረም ንብሎ። ሕጂ ጭራ ዘለዋ ብጣዕሚ ሓደገኛ ክስታይ እዩ። እንታይ ስሚ ኣለዋ? ስሚ ከም ገለ ክስታይ ዝብለካ ኣሎ። ሕጂ ንሳ ብኩናት ጌርካ ኢኻ ኣብቲ ገማግም ባሕሪ ሓሸዋ ክትከይድ ከላ ኢኻ ትወግኣ። ኦኬ። ስለዚ እዚታት ተዘክሮታትካ ማለት እዩ። እወ። ናታ እውን ተመጊበ ኣለኹ። ኦኬ፣ ሕጂ ናብ ዓሰብ፣ ዓሰብ መዓስ ወፂኻ? መዓስ ወፂኻ ካብ ዓሰብ? 81 መወዳእታ። ኦኬ። ማለት ካብ ዓደይ ዝወፃኹሉ። ሕጂ ንዓሰብ ተትምለስ፣ ኣብ ዓሰብ ምስ ሰፈርካ ዶ? እንታይ ተስፋታትካ? ዓሰብ ምስ ሰፈርካላ ዶ ሕጂ? ዓሰብ ምስ ሰፈርኩ። ንምንታይ ባሕሪ ንባለተይ እዩ። ባሕርስ ኣቦይ እኮ ግርም እዩ ዝብሎ ነይሩ። ፀሓይ ይኹን፣ ቁሪ ይኹን፣ ገለ ይኹን ሲ ፍጹም ካብቲ ባሕሪ ክፍለ ኣይደልን። ኦኬ። ንዓይሲ ባሕርሲ ዓለመይ እዩ ነይሩ። ቀይሕ ባሕሪ ንዓይ በቃ ገነተይ እዩ። ከምዚ ሓደ ሓረስታይ ግራቱ ዓለሙ እንድዩ። ከምኡ እዩ ንዓይ እውን። እቲ ባሕርስ ንዓይ ግራተይ ህይወት እዩ። ንዓኻ ንመሰልትኻ። ንዓኻ ከምዚ ተኾይኑ ንዓፋር ከኣ ከመይ እዩ ማለት እዩ። ሕጂ ከቢድ እዩ። ኩሉ ሓደ እንድዩ። እተይ ኣነ እኮ ዓፋር እየ። ዋላ እኳ ዓባየይ ሲ ተወለድ እንድያ። ሳሆ ርሑቕ ኣይኮነን። ብዘይገድስ ዘርእኻሲ እቲ ዝዓበኻሉ ከባቢ ይጸልወካ እዩ። ይጸልወካ ጥራሕ ከይኮነ። ስለዚ እንታይ ትምነ? ናይ ኤርትራ፣ መላእ ኤርትራን ንዓሰብን። እንተ ኣብዚሖሞ ደኣ እዚኦም ንስኡልካ ዲክታቶርያን ገለመለ ዝንዖም ገብረሎም፣ ኣስመርኦም ሒዞም ኮፍ ይብሉ። ንሕና ዓሰብና ድማ ሃገር ዓሰብ ዝበሃል ክንገብር እውን መሰል ኣለና እኮ። ኣላ ወዲ ዓሊ፣ ሕጂ ሲታት ክንብል ኣይኮናን እንዲና መፂና ኣብዚ። ጆኬር፣ ጆኬር፣ ወዲ ዓሊ። ኤርትራ ክትነብር ተኾይና ብዘይ ዓሰብ ኤርትራ የላን። ስለዚ ያ፣ እዚ ደቂ ኣስመራ ኩኑ፣ ደቂ ደቀምሓረ ኩኑ፣ ደቂ ባጽዕ ኩኑ፣ ኣብኡ ኢና ሳንብል ዘለና። ብሓባር። ሓድነትና፣ እወ፣ ኣብኡ እንደ ዘከተኩር ዘለና። ያ፣ ብትኽክል። እዚ እኳ፣ እወ፣ ኣብቲ ናይ ሙዚቃ ክንኣቱ ኢና። ያ። ግን ቁሩብ ዶ ዕረፍቲ? ኦ፣ ኖ፣ ሕጂ ኖ፣ ቀሪባ እያ እውን፣ ምኽንያቱ ኣነ ጥዑም ቡን። ቴንክ ዩ። ኣነ እንታይ እየ፣ ሓሳበይ ጸሚቐ ኣለኹ። ብዛዕባ ዓሰብ ተዘክሮታት ኣለኒ። ሸር ክገብር ኢልካ መጀመርያ ንዘካፈልካና፣ ዋላ እኳ ንጥር ንጥር እንዳበለ ተኾነ፣ ንዘካፈልካና ብጣዕሚ ነመስግን። ኣብ ኣጋ ምውዳእና ኢና። ሕጂ እስከ ናብ ሙዚቃ ክንኣቱ፣ ካልእ ዝዘከርካዮ ነገር ተለካ ትነግረኒ፣ ወዲ ዓሰብ ኢና። ኣንተበይ ዝተፃወትኳ ደርፊ ቀዲሕካያ ዶ? ኦ፣ ፕሊዝ ተፃወታ እንደገና። እታ ኢንትሮ ብጣዕሚ ፅብቕቲ ነይራ፣ እታ ዓንቶይ። ዓይነት እታ ቀዳመይቲ ቀዳመይቲ፣ እታ ቀዳመይቲ ተፃወትካያ። ቆፀራ ትብል እያ። እያ፣ ቆፀራ፣ ቆፀራ። ባይ ዘ ወይ፣ ወዲ ዓሊ ንፉዕ፣ ንፉዕ ሙዚቀኛ እዩ። ልዕሊ ኩሉ፣ ልዕሊ ኩሉ፣ ልዕሊ ኩሉ ዘድንቖ ብሙዚቂ እዩ። ኣብ ብዙሕ ቋንቋታት ይዛረብ፣ ፍሬንች፣ እንግሊሽ፣ ኣምሓርኛ፣ ትግርኛ፣ ዓረብኛ፣ ትግረ፣ ዓፋር። ያ፣ ደሓር እቲ ኣዝዩ፣ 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 ኣዝዩ ዝመልኮ ቋንቋ ኮይኑ ዝረኸብኩ ዓለም ለኻዊ ቋንቋ ልዕሊ ኩሉ ግን ሙዚቃ እዩ። ስለዚ ሙዚቃ ክጋብዘኩም፣ ኢንጆይ። ቢሉ ትዝታ ከም ውቅያኖስ ፍጹም ዘይስስ፣ ኩሉ እንተመሰለ ዛርብ ዘይምለስ፣ ዘይምለስ። ብሓሳብ ብናፍቆት ኣብ ባሕሪ ምሕምባስ፣ ኣንጻር ሓያል ንፋስ ዝበርትዕ ማዕበል ከሊኡ ንድቃስ፣ ካስ። ፂራኺሉ ልበይ ናባኺ ዘንቢሉ፣ እንዶ ጽኒ ሕማመይ ቁሩብ ተሓሸኒ። ማይ እናሃረመ ነጎዳ ኣብ ናይ ልበይ ሜዳ ፍቕሪ ዋዛ ኣይኮነን ወሪዱ ንዕዳ ውዕዳ ኣዝየ ናፊቐያ ርኢኹ ንዓዳ ናተይ ጽጌረዳ ንሳ ከይትመጽእ ወይ ኣነ ከይከዳ ከይከዳ። ጽራር ኢሉ በይናባ ክዘንቢ እንዶ ጽኒ ማመይ ቁሩብ ተሓሸኒ ክርሳኪ ሓሲበዮ እየ ነይረ ነብሰይ ኣብዩኒ ከመይ ገይረ ናፍቆት ክዕረ ዝመረረ መቁሕ ፍቕርኺ ልበይ ምስ ተኣስረ ጽራር ኢሉ ናባኺ ዘንቢሉ እንዶ ጽኒ ማመይ ቁሩብ ተሓሸኒ። ሜላ ሜላ ኢለ ሜላ ውስእ ኢለ ኣይቀበጽኩን ኣነ ወላ እንተገደደ ጸገም ፈተነ ወኣነ ምሳኺ ክራኸብ ዝኾነ ተኾነ ከተኸሰነ ኣይደልን የካሊ ቆሪጸ ወሲነ ወሲነ። ጽራኺሉ በይናባኺ ዘንቢሉ እንዶ ጽኒ ማመ ተሓሸኒ። ቢስ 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 ካልእ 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 ሓንቲ። ግደፍባ ትቀልላ። ሓሳ ደው ብለ ብጃይ። ከመይ ኣሎ እቲ ማች ገለ? ከመይ ኣሎ? ሙዚቃኻ እሞ ካብ ተኣሽሙ ክንፃወት ሙዚቃኻ? ኣብኡ ዘሎ፣ እቲ ሲዲ ዘሎ? ያ፣ ካብ ሲዲኻ ዘሎ። ዋይ ኖት? ወዲ ዓሊ ይፃወት እዩ። ይፃወት እዩ ጥራይ ዘይኮነ የፃወት እዩ። ኣብ ፓሪስ ጎፍ ኢልኩም ይኸውን እዩ። ኣብ ገለ ፍሉይ ናይ ቱሪስት ኤርያታት ካብ ጊታር ድርሕቕ ኣይኮነን። እንተኾንካ ናብ ሜድያ ዘየምፃኻዮ ዝበልክዎ ገለ ደርፍታት ሰሚዐሉ ኣለኹ። ሕጂ ገለ ካብኢታት ክዕድመና እዩ ማለት እዩ። ክብሪ ሃበልና ወዲ ዓሊ። ብርሃን ልብኺ። ብርሃን ልብኺ፣ ኦኬ። ኣወ በለትኒ። ጋይስ፣ ኦኬ። ስማዕ። ኣብዚኣ እዩ ኮፍ ኢሉ ሬድዮ ዓሰብ ዝሰርሕ ወዲ ዓሰብ። ኣብዚኣ ኮይኑ እዩ ሙዚቃ ዝፃወት። ሕብሪ ብርሃን ወርሒ ንጸልማት ጨቢጥኪ ንመሬት ተውግሒ። በይናትኪ እዩ ኣትኽዮ ጽንሒ። ከም ሳሬት ናይ ገዛ ዓለባኺ ስርሒ። ብርሃን ምድርኺ እስከ ወልዕዮ። ጋህዲ ፍቕርኺ ኣነ ዝደልዮ። ወልለይ ደኣ ኣይትሕብእዮ። ነኺሱሎ ልበይ ኣተርክስዮ። ይሓልፍ ኣዋርሕ ዓመታ። ክርበል እሞ ናይ ውዲት ንጻወት። ሓንቲ ኣካል ኮይና ክነብር ምሳኺ። እስከ ወልዕለይ ብርሃን ናይ ልብኺ። ብርሃን ልብኺ። እስከ ወልዕዮ። ጋህዲ ፍቕርኺ ኣነ ዝደልዮ። ወልዕለይ ደኣ ኣይትሕብእዮ። ነቒጹ ኣሎ ልበይ ኣተርክስዮ። ሕጂ ብሳሆ ኢኻ ከተስምዓና፣ ብዓፋር ኢኻ ከተስምዓና ሓንቲ ሙዚቃ። ካልእ ግዜ። እዚኣ ካልእ ግዜ። ያ፣ ፕሊስ፣ እዚኣ ኣንተበይ ለጢፈያ ኣለኹ። እዚኣ ንስያሲ ተረዳዲእና ኢና ክንገብራ እምበር ክንደይ ኣለኒ ከይዛረብኩ ዓፋርኛ። ያ፣ ስለዚ እስከ ቆርብከ፣ ጀስት ኢንኪኖይ፣ ኢንኪኖይ፣ ሙዚቃ ብሙዚቃ፣ ብሙዚቃ። ትብል ደርፊ ነይራ። ሓራይ። ዝክራ። እንቱና ሓደ ኢና ማለት እዩ። ብሙዚቃ፣ ብጊታር። ኣሰበደ። እዚኣ እኳ ቁሩብ ምስቲ ናይ ክስታይ ስለ ዝኾነት። ኢንኪኖይ፣ ኢንኪኖይ ትብል ግን ረሲዐያ ኣለኹ። ሕጂ ደርፊ ኣይክእልን ብዓፋርኛ። ኢንኪኖይ፣ ኢንኪኖይ። ሓደ ኢና ማለት እዩ። ሓደ ኢና። ኩሉ ህዝቢ ኤርትራ፣ ዓፋርና፣ ትግርኛ፣ ኩልና። ኦኬ። ትሽዓተ ብሄራት ሓደ ህዝቢ ኢና። ኢንኪኖይ፣ ኢንኪኖይ። ኢንኪኖይ፣ ኢንኪኖይ። ካልእ ኸ? እስኻ ናይ ፍቕሪ፣ ናይ ባህሊ፣ ናይ ካልእ ደርፍታት ከ? ነይሩ፣ እንታይ እሞ፣ ነዊሕ እንዲ ኮይኑ ክንደይ ኣለኒ፣ ግን እዚኣ ጽብቕቲ ሓሳብ እያ። ካልእ ግዜ ዝኾነት ደርፊ ከጽንዕ እየ፣ ብዓፋር ማለት እዩ። ካባይ ንላዕሊ ኣለዉ እንድዮም፣ በዓል መን ክብለኩም ኣለዉ። ግን እቲ ሰብ ኩሉ ግዜ ጓይላ ትግርኛ ገለ ጥራሕ እዩ እቲ ክሳይ ዝብል እሞ፣ ኣላምደና እምበር፣ ኣላምደና። ግን ብጣዕሚ ሃብታም ሙዚቃ እዩ። ዓፋርኛ ምስቲ ሪትም ናቱ፣ ምስቲ ገለ፣ ምስቲ ህርመት ናቱ፣ ሳዕስዒቱ ገለ ብጣዕሚ ጽባቐ ዘለዎ እዩ። ወላ እቲ ድምፅታት፣ እቲ መለድን ገለ። ስለዚ ኩሉ ኮታ ኣብ ኤርትራ ዘሎ ደርፍታት ብጣዕሚ ጽባቐ ዘለዎ እዩ። ጥዑም። ኦኬ። ስለዚ መወድኢ ፋናዊት ሕጂ ላይቭ ሙዚቃ ፕሊስ። ቻው ምብሃሃሊ፣ ንጽባሕ ንግሆ ሰማዕትኻ ዝኾኑ ኣሕዋት እውን ሙዚቃኻ ኢንትሮዲስ ግበረሎም። እንታይ ኢኻ ትጻወት፣ ንኽንደይ ኢኻ ተጻዊትካ? ሕጂ ሓንቲ ደ ደሪፈ ዘለኹ? ክልተ ተጻዊትካ፣ ክልተ ደሪፍካ። እቲኣ ብርሃን ልብኽን ኦ ዓለምን። ሕጂ እዛ ብርሃን ዓለም ኣብዚኣ። እወ፣ ካልእ ኸ? ኦ ዓለም ዓንተብያ ነይራ። ቀዲሕክያ ዲኻ? እወ፣ እወ። ሓራይ። እሞ እንታይ እሞ ብለኪ፣ እታ እዚኣ፣ ዓይነት ኣምሓርኛ ኣላትኒ፣ ግን ሕጂ እዋኑ ኣይኮነን። ናይ ዓሰብ ኢና፣ ኣብ ዓሰብ ኣምሓርኛ የለን። ሓራይ፣ እንታይ ክዝክር እስከ? እታ ክስታይ ትሓሽ? ንግስቲ ልበይ? ንግስቲ ልበይ ጌርካ። ኦኬ። ኖ። ሰብ ደልየ። እዚኣ ፈትያ። ያ፣ እዚኣ ፈትያ ገለ ትብላ እዚኣ። እዚኣ ተፃወታ። ብላይፍ ግን። ራይ? ቴንክ ዩ። ምክንያቱ በቲ ይጋጨና። ክራር ተድልያ እዚኣ። ጓይላ እኳ እዚኣ ቁሩብ። ማለትሲ ፍልይ ዝበለ ጓይላ እያ ቁሩብ። ንግስቲ ልበይ ኣንሳ ብሃንደበት ውሽጠይ ነጊሳ ንሜዳ ልበይ ትዝሮ መሬት ንግስነታ ትግበሮ። ንግስቲ ልበይ ኣንሳ ንግስቲ ልበይ ኣንሳ ብሃንደበት ውሽጠይ ነጊሳ ሜዳ ልበይ ትዝሮ መሬት ንግስነታ ትግበሮ። ፍቕሪ ሕሱም ዋዛ ቆጺራቶ ልበይ ማመጸት ትፍቶ ብዘይ ፍቓድ ብዘይ ገለ ሕቶ ብለይቱ ዶ እንዳ ሰብ ይእቶ። ጸልማት ብጸልማቱ ጨዲዳቶ ብዘገድስ ወነይ ሰሊባቶ ኣካላተይ ኩል ወኒናቶ ምልኪ ስምነታ ጌራቶ ብሒታቶ። ንግስቲ ልበይ ኣንሳ ብሃንደበት ውሽጠይ ነጊሳ ሜዳ ልበይ ትዝሮ መሬት ንግስነታ ትግበሮ። ንግስቲ ሳባ መሲላ ከመይ ገይረ ልበይ ክኽልክላ ኣብ ኣእምሮይ ዝፋና ተኺላ ኩለንተናይ ኣነ ይኽተላ ዘንጸባርቕ ኣልማዝ ኣኽሊላ ተኸዲና ዙርያ ምስ ነጸላ ተሓኒና ዳዋ ተኾኒና ትንበረለይ ደኣ ተዃሒላ ተኾኒና ተኾኒና። ንግስቲ ልበይ ኣንሳ ብሃንደበት ውሽጠይ ነጊሳ ሜዳ ልበይ ትዝሮ መሬት ንግስነታ ትግበሮ። ንግስቲ ልበይ ኣንሳ ብሃንደበት ውሽጠይ ነጊሳ ሜዳ ልበይ ትዝሮ መሬት ንግስነታ ትግበሮ። ትሕትያ ጠባያ ወሓለያ በዓል ሞያ ብኹሉ ይፈተያ ህይወተየ ሂበያ ኣፍቂረያ። ትሕትያ ጠባያ ወሓለያ በዓል ሞያ ብኹሉ ይፈተያ ህይወተየ ሂበያ ኣፍቂረያ። ንግስቲ ልበይ ኣንሳ ብሃንደበት ውሽጠይ ነጊሳ ሜዳ ልበይ ትዝሮ መሬት ንግስነታ ትግበሮ። ቴንክ ዩ። ብጣዕሚ የቐንየልና፣ የቐንየልና። እዚ ናይ ሎም መዓልቲ መመወስታ እዩ ዝበሃል። መፈተንታ ወዲ ዓሰብ ብዙሕ ዝትንተን ዘረባ ኣለኒ፣ ብዙሕ ዝበሃል ኣለኒ፣ ብዙሕ ዝካፈል ስነ ጥበብን ብዙሕ ዝካፈል ዝኽርን ኣለኒ ኢሉ ኣሎ። ሎም መዓልቲ ንዓይ እውን መሲኒ ስለ ዘሎ ክኸይድ ስለ ዘለኒ ኣብ ናይ ሬድዮ ዓሰብ ስቱዲዮ ተረኺበ እየ። ነዚ ምስ እዚ ዝሰማዕኩሞ ዕላል ጌርናዮ። ኣብ መጨረሻ ቻው ክንበሃል ቅድሚ ምጥርናፍና፣ ወዲ ዓሰብ ካብ ፓሪስ እንታይ ትብሎ ነገር ኣለካ? ዕድል ንዓኻ፣ መድረኽ ንዓኻ። ጥራሕ ኩልና ብምክብባርን ማለትሲ ህይወት ናይ ሰብሲ ብጣዕሚ ካብቲ ኣዝዩ ክቡርን ሓንቲ ህይወት ናይ ሰብሲ ናይ ኩሉ ዓለም ዘሎ ንብረታት ተሸይጡ ከማንሲ ክምለስ ዘይክእል ዋግኡ ከምዚ ኢልካ ክኸውን ይኽእል። ስለዚ ወዲ ሰብሲ ክብረት ኣለዎ። ስለዚ ኩልና ተኸባቢርና ብሓባር እንታይ ዘለና ህይወት ማለት እዩ ኣብዛ ዓለም ክሳብ ዘለና ጽቡቕ ነገራት ንኻልኦት እውን ንደቂ ሃገርና ወይ ገለ ጥራሕ ከይኮነሲ ንደቂ ሰባት እውን ጽቡቕ ምንዮታትን ኩሉ ኮታ ምትሕብባርን ምድንጋጽን ፍቕርን ንኹሉ ሰላምን ክንምነይን ክንነብሮን ክንክእል ማለት እዩ ዘለና እምበር፣ እዚ ጽልእን ገለን ወጊድና ማለት እዩ። ብጽልኢ ዝምስረት ሃገራውነት የለን ብፍጹም። እዚ ምዕባለ ኣይኮነ ወላ ገለ ኣይኮነ። ጽልኢ ንጎረቤትካ፣ ጽልኢ ንኻሊእ ብሕብሩን ብገለን ብሃይማኖቱን ብኻሊእ ወይ ከዓ ብጾትኡን ወይ ከዓ ዝተፈላለየ ዓይነት ጽልእታት እዚ ክውገድ ስለ ዘሎ፣ ነዚ ኩሉ ኣወጊድና ናይ ፍቕርን ናይ ምዕባለን መገዲ ክንክተል እዩ እቲ ምርጫና ክኸውን ዘሎ በሃላይ እየ። እዚ ድማ እዩ እቲ በዚኣ ኣዛዝም። ካልእ ግዜ የራኽበና። የቐንየለይ።